سلامن طعنان نعخم يخون እናበልኩ መደበይ ክጅምር ኣብናይ ለማዓንቲ መደበይ ሓንቲ ጓልንስተይቲ ወርሓው ጽግያት ምስከደ ኣብ ክንደይ ማዓልቲያ ክጠንስ ትኽእል ዝብሉ ነገራት ሒዘልኩም መጽ ያለኹ ምንም ዘይከብድ ቀለል ዝበለ ካልኩሌሽን እዩ ቅድሚ ናብ ቪድዮ ይምእታወይ እዚ ቻነል እዚ ብዛዕባ ርክብ ጥዕና ናይ ፍቅሪ ህይወት መፍትሒ ትረኽብሉ ቻነል እዩ ቻነልና ላይክ ሼር ሰብስክራይብ ብምግባር ናይ ቻነልና ቤተሰብ ንኽትኮኑ ብኽብሪ ሓትት ናብ ቪድዮ ይከኣቱ ከለኹ ጥንሲ ንምክልኻል እንጥቀመሎም ኩሎም መድሓኒታት ይብዛህ ይንኣስ ናይ ባዕሎም ዝኾነ ጎናዊ ሳዕቤናት ኣለዎም እዩ ብፍላይ 72 ሰዓታት ዝወሰዱ መድሓኒታት ሙሉእ ክትገድፍዎ ወይ ክትስርዝዎ ዝግባእኩም ዓይነት መድሓኒት እዩ ካልኦት ዓይነት መድሓኒታት እውን ንኽትጥቀሙ የዝሕብረልኩም 72 ሰዓታት መድሓኒት ክውገድ ዝግባእ ዓይነት መድሓኒት ናይ ባዕሉ ዝኾነ ሳዕቤናት ኣለዎ እዩ ስለዝኾነ ኣብ ናይ ልምዓንቲ መደብና ብተፈጥራዊ መንገዲ ጥንሲ ከመይ ክንከላኸሉ ንኽእል ዝብሉ ነገራት ሒዝናልኩም ኣለና ኣብዚ ፕሮግራሚ ብካልኩሌሽን ክንዲ ቅልል ዝበለ ካልኩሌሽን ኢና ንሪኦ ምንም ዝተወሳሰበ ዓይነት ኣይኮነን ኣብ ናይ ልምዓንቲ መደበይ 4 ናይ ወርሓዊ ጽግያት ኣፈላልያት ክንርኢና ሓንቲ ጓል ኣንስተይቲ ጥዕኑ ዝተሓለወ ወርሓዊ ጽግያ ሪኣ ንብላ በብክንደይ መዓልቲ ኣፈላላይ እንተሪኣ እዩ ዝብል ክንርኢ ተለና ተቀዳማይ ጉዳይና ሓንቲ ጓል ኣንስተይቲ ካብ 24 እስካብ 35 መዓልቲ ብዘሎ ኣፈላላይ እንተሪኣ ጥዕኑ ዝተሓለወ ወርሓዊ ጽግያ ሪኣ ክንብል ንኽእል ኢና ምክንያቱም ሓንቲ ጓል ኣንስተይቲ ብ24 ክኾን ይኽእል 26 28 35 እስካብ 35 ብዘሎ ውሽጢ ወርሓዊ ጽግያ ተሪኣ ጥዕኑ ዝተሓለወ ወርሓዊ ጽግያ ክንብሎ ንኽእል ኢና ማለት እዩ ንኣብነት ለማዓንቲ ጥሪ 1 እዩ ኢልና እንተሓሲብና ድሕሪ 24 እዚ ማለት ጥሪ 25 ይኾነልና ኣሎ እንተሪኣ ዛወል ዓዝያ ጥዕኑ ዝተሓለወ ወርሓዊ ጽግያ ሪኣ ክንብል ንኽእል ኢና ካሊ ኣብነትና ለማዓንቲ ጥሪ 1 እዩ ኢልና እንተሓሲብና ድሕሪ 26 መዓልቲ እዚ ማለት ከዓ ጥሪ 27 እንተሪኣ ዛወል ዓዝያ ጥዕንኡ ዝተሓለወ ወርሓዊ ጽግያ ሪኣ ክንብል ንኽእል ኢና ማለት እዩ ስለዚ ጥዕንኡ ዝተሓለወ ወርሓዊ ጽግያ ካብ 24 እስካብ 35 መዓልቲ ብዘሎ ኣፈላላይ ሓንቲ ጓል ኣንስተይቲ እንተሪኣ ጥዕንኡ ዝተሓለወ ወርሓዊ ጽግያ ንብሎ ኢና ማለት እዩ እዚ ምስ በልና ንዚ ካልኩሌሽንና ንምስራሕ ዘድልዩ ሓሳባት እንታይ እዮም እንተይልና በብክንደይ መዓልቲ ኣፈላላይ እያ ወርሓዊ ጽግያ ትርኢ ዝብል ተቀዳማይ ዘድልየና ነገር እዩ ንኣብነት 24 26 28 35 ክኾን ይኽእል ዝተፈላለዩ ከም ሓንቲ ጓል ኣንስተይቲ ናብ ሓንቲ ጓል ኣንስተይቲ ዝተፈላለዩ ዓይነት መዓልትታት ክኾን ይኽእል እዩ ማለት እዩ ስለዚ ክንፈልጦ ዝግበአና ተቀዳማይ በብክንደይ መዓልቲ ኣፈላላይ ሓንቲ ጓል ኣንስተይቲ ወርሓዊ ጽግያ ትርኢ ዝብል እዩ እቲ ካልኣይ ክንፈልጦ ዝግበአና ጉዳይ ድማ ሓንቲ ጓል ኣንስተይቲ ወርሓዊ ጽግያ ምስ ረኣየት ንክንደይ መዓልቲ ይጸንሕ ዝብል ጉዳይ እዩ ወርሓዊ ጽግያ መጽዩ ክንደይ መዓልቲ ይጸንሕ ዝብል ጉዳይ ከዓ እቲ ዋናይ ዘድልየና ጉዳይ እዩ ማለት እዩ ክልተ መዓልቲ ዝጸንሕ እንተኮይኑ እዚ ወርሓዊ ጽግያ ጥዕንኡ ዝተሓለወ እዩ ኮይኑ ግን ካብ 8 እስካብ 9 መዓልቲ ካብ 8 እስካብ 9 መዓልቲ ብዘሎ ዝጸንሕ እንተኮይኑ ግን እዚ ወርሓዊ ጽግያ እዚ ጥዕንኡ ዝተሓለወ ወርሓዊ ጽግያ እዩ ክንብሎ ንኽእልን ትክክለኛ ዝኾነ ወርሓዊ ጽግያ ካብ 1 መዓልቲ እስካብ 7 መዓልቲ ብዘሎ ውሽጢ መጽዩ ዝኸይድ እንተኮይኑ ትክክለኛ ወይ ጥዕንኡ ዝተሓለወ ወርሓዊ ጽግያ ክንብሎ ንኽእል ኢና ስለዚ ኣብዚ ክልተ ወሰንቲ ጉዳይ ሪኢና ኣለና ተቀዳማይ እንታይ እዩ በብክንደይ መዓልቲ ኣፈላላይ ትርኢ ዝብል እዩ እቲ ካልኣይ ጉዳይና እንታይ እዩ መጽዩ ክንደይ መዓልቲ ጸኒሑ ይኸይድ ዝብል ጉዳይ እንተፈሊጥና ንዚ ካልኩሌሽንና ወሳንቲ ክልተ ነገራት እዮም ማለት እዩ ኦኬ እዚ ምስ በልና ለማዓንቲ ኣቀዲመ ከም ዝነገርኩኹም 4 ናይ ወርሓዊ ጽግያ ኣፈላላያት ክንርኢና እዚኦም ከዓ ዕለት በብ 24 26 28 ከምኡውን 35 መዓልቲ ኣፈላላይ ንዝመጻ ጓል ኣንስተይቲ ክንሰርሕ ኢና እቲ ቀዲሙ ንረኽቦ ሓንቲ ጓል ኣንስተይቲ በብ 24 መዓልቲ ኣፈላላይ እያ ትርኢ ንብል እንተኮይና ለማዓንቲ ንኣብነት ጥሪ 1 እዩ ንበል እሞ ቀጻሊ ወርሓዊ ጽግያ ትርእየሉ መዓልቲ ድሕሪ 24 መዓልቲ ይኾነሎ ማለት እዩ እዚ ማለት ከዓ ለማዓንቲ ጥሪ 1 እንተኮይኑ ተቀጻሊ ጥሪ 25 ትርእየላ ማለት እዩ ዘቆል ዓዝያ ኣብዚ ሕዚ እንታይ ነገር ፈሊጥና ክልተ ነገራት ፈሊጥና ኣለና ተቀዳማይ በብ 24 መዓልቲ ኣፈላላይ ከም ትርኢ እቲ ካልኣይ ድማ ቀጻሊ ወርሓዊ ጽግያ
ጥሪ 25 ከም ዝኾነ ፈሊጥና ኣለና እዚ ምስ በልና ካብ 24 16 ንቕንስ 8 ይመፀልና እዚ ማለት ካብ ዕለት 8 ጀሚሩ ጥንሲ ክፍጠረሉ ዝኽእለሉ መዓልቲ እዩ ማለት እዩ ስለዚ 24 እቲ ወርሃዊ ጽርግያት ትሪኤሉ መዓልቲ ኣፈላላዩ 16 ድማ እቲ ኮንስታንት ቁጽሪ ኩሉ ግዜ ቀኒስና ንረኽበሉ ቁጽሪ 16 እዩ ሓንቲ ጓል ኣንስተይቲ በቢ 24 ኣፈላላይ ትርኢት ኮይና ኣብቲ 24 16 ቀኒስና ንረኽቦ በቢ 26 መዓልቲ ኣፈላላይ ትርኢት ኮይና 24 16 ንቐንሰሉ ማለት እዩ ስለዚ ናፍታ ዋና ጉዳይና ክንምለስ ተለና ካብ 24 16 ቀኒስና 8 መጺልና ስለዚ 8 እንታይ እዩ ካብ ዕለት 8 ጀሚሩ ርክብ እንተፈጺማ ዛ ጓል ኣንስተይቲ ጥንሲ ክፍጠር ይኽእል እዩ ማለት እዩ ጽቡቕ ተቐጺሉ ንሪኦኻ ተቐጻሊ ትሪኤሉ መዓልቲ ዕለት 25 እዩ ኢልና ነርና ካብ ዕለት 25 ክልተ መዓልቲ ንቕንስ ካብ ዕለት 25 ክልተ መዓልቲ ክንቅንስ ተለና 23 ይመጸልና ማለት እዩ ስለዝኾነ እዛ ቆልዓ እዚኣ ካብ ዕለት 8 ቀዲምና ቀኒስና ዝረኸብናዮ ማለት እዩ ካብ ዕለት 8 ክሳብ ዕለት 23 ጥንሲ ክትሕዘሉ ትኽእለሉ መዓልትታት እዮም ማለት እዩ ካብ ዕለት 8 እስካብ 23 ጥንሲ ትሕዘሉ መዓልትታት እዮም ብፍላይ ድማ ዕለት 8 9 ከምኡውን 10 ብዝለዓለ መጠን ጥንሲ ክትሕዘሉ ትኽእለሉ መዓልትታት እዮም ማለት 8 9 10 ብዝለዓለ መጠን ክትሕዘሉ ጥንሲ ክትሕዘሉ ትኽእለሉ መዓልትታት እዮም ማለት እዩ እዛ ቆልዓ እዚኣ ጥሪ 1 እስካብ ጥሪ 7 ጥንሲ ዘይክትሕዝ ትኽእል እያ ሓሲብና ዝረኸብናዮ ቁጽሪ ዕለት 8 እዩ ብቅድሚኡ ዘለዉ መዓልትታት ወርሃዊ ጽግያ ዘይትሪኤሉ መዓልትታት እዮም ካብ ዕለት 1 እስካብ ዕለት 7 ማለት እዩ ስለዚ ኣብዘን መዓልትታት እዚአን ዘይክትጠንስ ትኽእል እያ ማለት እዩ ቆልዓ እዚኣ ኣብዚ ግን ተጽዕኖ ዝገብረልና ነገር ኣሎ እዚ ማለት እዩ ወርሃዊ ጽግያታ መጽኡ ክንደይ መዓልቲ ይጸንሕ ዝብል እዩ መጽኡ ዝወርሃዊ ጽግያት መጽኡ ክንደይ መዓልቲ ይጸንሕ ክንርኢ ተለና ኸታ እዩ ንኣብነት መጽኡ ኣብዛ ቆልዓ እዚኣ ወርሃዊ ጽግያታ መጽኡ ክልተ መዓልቲ ይጸንሕ እንተኮይኑ ጥሪ 1 ይጅምረሎ ማለት እዩ ጥሪ 1 ንኣብነትና ማለት እዩ ጥሪ 1 እንተጀሚሩ ክልተ መዓልቲ ጸኒሑ ጥሪ 1 ክልተን ጸኒሐሎ ማለት እዩ ስለዚ ካብ ጥሪ 3 እስካብ ጥሪ 7 እንታይ ኣሎ ማለት እዩ ወርሃዊ ጽግያት ዘይብሉ መዓልትታት እየን ማለት እዩ ስለዚ ካብ ዕለት 3 ጥሪ እስካብ ዕለት 7 ጥሪ ዋላ እኳ ርክብ እንተገበረት ጥንሲ ዘይክትሕዘሉ ትኽእለሉ መዓልትታት ካብ ዕለት 3 እስካብ ዕለት 7 ዘለዋ እየን ማለት እዩ ኮይኑ ግና ዛ ቆልዓ እዚኣ ወርሃዊ ጽግያታ 7 መዓልቲ ዝጸንሕ እንተኮይኑ 7 መዓልቲ እንተጸኒሑ ካብ ጥሪ 1 እስካብ ጥሪ 7 መዓልቲ ይወስደሎ ማለት እዩ ስለዚ ዕለት 8 ጀሚሩ እስካብ ዕለት 23 ጥንሲ ክትሕዘሉ ትኽእለሉ መዓልትታት እየን ኢልና ስለዝነበርና ካብ ዕለት 8 እስካብ ዕለት 23 ክትሕዝ ትኽእል እያ ማለት እዩ እዚ እስካብ ሕዚ ዝረኣናዮ በቢ 24 መዓልቲ ኣፈላላይ ንትርኢ ጓል ኣንስተይቲ እዩ ኣብዚ ክትርስዕዎ ዘይብልኩም ኩሉ ግዜ 16 መዓልቲ ክንቅንስ ከም ዘለና እዩ ሕዚ 24 ኣፈላላይ ትርኢ ጓል ኣንስተይቲ ኮይና 16 ኢና ንቐንሰሉ ብ28 ኣፈላላይ ትርኣይ እውን 16 ኢና ንቐንሰሉ ስለዚ 16 ኮመን ቁጽሪ እያ ማለት እዩ ኩሉ ግዜ ንቕንሳ ቁጽሪ 16 እያ ማለት እዩ ቀጺሉ ንሪኦ በቢ 26 መዓልቲ ኣፈላላይ ንትርኢ ጓል ኣንስተይቲ እዩ ለማዓንቲ ቀዲመ ከም ዝረኣኹ ኣብነትና ዕለት ጥሪ 1 እዩ ኢልና ኣለና ለማዓንቲ ጥሪ 1 እዩ እንተልና ቀጻሊ ወርሃዊ ጽግያ ትሪኤሉ ዘቆልዓ እዚኣ መዓዝ እዩ ማለት እዩ ድሕሪ 26 መዓልቲ እዚ ማለት 27 ጥሪ እዩ ማለት እዩ ስለዚ ኣብዚ እንታይ ፈሊጥና ኣለና በቢ 26 መዓልቲ ኣፈላላይ ከም ትርኢ ማለት እዩ እቲ ካልኣይ እንታይ ፈሊጥና ኣለና ተቐጻሊ ወርሃዊ ጽግያታ መዓልቲ 27 ጥሪ ከም ዝኾነ ማለት እዩ ስለዚ አንቶ ከም ዝበልክዎ 16 ኮመን ቁጽርና እዩ 26 ክቅንስ 16 ንገብር ኣለና ማለት እዩ ስለዚ እንታይ ይመጸልና 10 ይመጸልና እዛ ቆልዓ እዚኣ 10 ጀሚራ ጥንሲ ክትሕዝ ትኽእል እያ ማለት እዩ ካብ ዕለት 10 ጀሚራ ጥንሲ ክትሕዝ ትኽእል እያ ቀጺሉ ንርገብሮ ተቐጻሊ ወርሃዊ ጽግያታ ትሪኤሉ መዓልቲ which is ዕለት 27 ማለት እዩ እንታይ ንገብር ክልተ መዓልቲ ንቐንሰላ ኣቐዲሜ ከም ዝረኣናዮ ኤግዛምፕል ማለት እዩ እንታይ ይመጸልና ዕለት 25 ይመጸልና ስለዚ እዛ ቆልዓ እዚኣ ካብ ዕለት 10 ቀድም ኢልና ካልኩሌት ገይርና 16 ቀኒስና ዝረኸብናዮ ዕለት 10 እዩ ሕዚ ቀኒስና ዝረኸብናዮ ክልተ ቀኒስና ዝረኸብናዮ ኸ ዕለት 25 እዩ ስለዚ እዛ ቆልዓ እዚኣ ካብ ዕለት 10 እስካብ ዕለት 25 ብዘለዉ መዓልትታት
ጥንሲ ክትሕዝ ትኽእለሉ መዓልትታት እዮም ይባሃሉ ማለት እዩ። ስለዚ ብፍላይ ድማ ዕለት 10 11 12 ብዝለዓለ መጠን ጥንሲ ክትሕዘሉ ትኽእለሉ መዓልትታት እየን ዘን ሰለስተ እየን ማለት እዩ። ስለዝኾነ ካብዘን ኩለን መዓልትታት ወፃኢ ዝኾና ዘን ካብ ዕለት 1 እስካብ ዕለት 9 ዘለዋ እንታይ እየን? ጥንሲ ዘይፍጠረለን መዓልትታት እየን። ጥንሲ ክፍጠር ዘይኽእለሉ መዓልትታት ንኣብነት ወርሓዊ ጽግያታ መጽኡ ክልተ መዓልቲ ጸኒሑ ዝኸድ እንተኾይኑ ጥሪ 1 ጀሚሩ ጥሪ 1ን 2ን ጸኒሑ ይኸይደሎ ማለት ክልተ መዓልቲ ጸኒሕ ዝኾይኑ ስለዚ ካብ ዕለት ጥሪ ዕለት 3 እስካብ ጥሪ ዕለት 9 ወርሓዊ ጽግያት የብላን ማለት እዩ። ኮይኑ ግን ዋላ እኳ ርክብ እንተገበረት ጥንሲ እንታይ ዘይክትሕዝ ትኽእል እያ ማለት እዩ። 3 መዓልቲ ጸኒሑ ዝኸድ እንተኾይኑ ኸ ጥሪ 1 2ን 3ን ወርሓዊ ጽግያት ትርእየላ እዛ ቆልዓ እዚኣ ማለት እዩ። ስለዚ ካብ ዕለት 4 እስካብ ዕለት 9 ዘለዉ ከዓ ነፃ መዓልትታት እዮም ዘይክፍጠር ዝኽእለሉ መዓልትታት እዮም ማለት እያቶም። እሺ ጽቡቕ ኣብዚ ሕዚ እንታይ ርኢና? ክልተ ኣፈላላያት ርኢና። ካብ በቢ 24 መዓልቲ ኣፈላላይ ናይ ትርኢ ጓል ኣንስተይትን በቢ 26 ኣፈላላይ ትርኢ ጓል ኣንስተይቲ ርኢና ኣለና። ሕዚ ንስኻትኩም በቢ 28 መዓልቲ ኣፈላላይ ወርሓዊ ጽግያ ናይ ትርኢ ጓል ኣንስተይቲ ንኽትሰርሑ ለይን ብኮሜንት ሴክሽን ሓሳባትኩም ወይ መልስታትኩም ክትገልጹ ለይ ከዓ ይደሊ ኣለኹ ማለት እዩ። በቢ 28 መዓልቲ ኣፈላላይ ንትርኢ ጓል ኣንስተይቲ ካልኩሌት ጌርኩም ሰሪሕኩም መልሲ ብኮሜንት ክትገልጹ ለይ እና ኣነ ከዓ ብኮሜንት ኣቴ መልስታትኩም ርኤ ከም ተረድአኩም ንኽርኢ ብኮሜንት መልስታትኩም ጻሓፉለይ ማለት እዩ። እዚ ምስ በልና ሓንቲ ጓል ኣንስተይቲ በቢ 35 መዓልቲ ኣፈላላይ እያ ትርኢ እንተልና ክንሰርሖ እንተለና እንታይ እዩ? በቢ 35 መዓልቲ ኣፈላላይ ትርኢ ጓል ኣንስተይቲ ኣብነት ክንሰርሕ ተለና ሎማዓንቲ ሕዚ እውን ኣብነትና ጥሪ 1 እዩ ኢልና ንሓዞሞ። ሕዚ ሎማዓንቲ ጥሪ 1 እንተኾይኑ በቢ 35 መዓልቲ ኣፈላላይ እያ ትርኢ እዛ ቆልዓ እዚኣ እንተኢልና እያ መዓዝያ ትርኢ ተቐጻሊ ወርሓዊ ጽግያታ ድሕሪ 35 መዓልቲ። እዚ ማለት ከዓ ለካቲት 6 እያ ትርኢ ዘላ እዛ ቆልዓ እዚኣ ማለት እዩ። ስለዚ ተቐዲሙ ንገብሮ ኣቐዲምና ርኢናዮ ከም ዝነበርና ካብ 35 16 ንቕንስ ማለት እዩ። ካብ 35 16 ክንቅንስ ኣለና 19 ይመጽልና። 19 ሕዚ እንታይ እዩ? ጥሪ 19 ማለት እዩ። ጥሪ 19 ጀሚሩ እንታይ ክፍጠር ይኽእል እዩ? ጥንሲ ክፍጠረሉ ዝኽእለሉ መዓልትታት እየን ማለት እዩ። ቀጺሉ ኸ እንታይ ንርኢ? ተቐጻሊ ወርሓዊ ጽግያ ዝፍጠረሉ መዓልቲ። ተቐጻሊ ወርሓዊ ጽግያ ዝፍጠረሉ መዓልቲ ኣቐዲሙ ከም ዝነገርኩኹም መዓዝ እዩ? ዕለት 6 ለካቲት ይኾነልና ኣሎ ማለት እዩ። ስለዚ ካብ ዕለት 6 ክንደይ ንቕንሰላ? ሕዚ እውን ዛቝፅር እዚኣ ኮንስታንት እያ 2 እያ ንቕንሰላ 2 ማለት እዩ። ካብ 6 2 ክንቅንሰለና 4 ይመጸልና ኣሎ ማለት እዩ። እዚ ማለት እዛ ጓል ኣንስተይቲ ካብ ዕለት 19 ጥሪ ጀሚራ እስካብ ዕለት 4 ለካቲት ክፍጠር ይኽእል እዩ። ጥንሲ ክፍጠረሉ ዝኽእሉ መዓልትታት እየን ማለት እዩ። ብፍላይ ከ ብዝለዓለ መጠን ካብ ዕለት 19 20 21 ዘን 3 መዓልቲ ብዝለዓለ መጠን ጥንሲ ዝፍጠረለን መዓልትታት ኮይነን ይርከባ ማለት እዩ። ኮይኑ ግን ካብ ጥሪ 1 እስካብ 19 ዘለዋ መዓልትታት ዋላ እኳ እዛ ጓል ኣንስተይቲ እዚኣ ርክብ እንተገበረት ጥንሲ ዘይክትሕዝ ትኽእል እያ ማለት እዩ። ኣብዚ ግን እንታይ ትወሳኒ ነገር ቀዲም ኣንተዎ ከም ዝበልናዮ ተወርሓዊ ጽግያ መጽኡ ዝጸንሐሉ መዓልቲ ኣብዚ ኣገዳሲ እዩ ማለት እዩ። ሕዚ ንኣብነት ተወርሓዊ ጽግያ መጽኡ ንኽልተ መዓልቲ ዝጸንሕ ተኾይኑ ጥሪ 1ን 2ን ኣሎ ማለት እዩ። ጥሪ 1ን 2ን ተሃልዩ ካብ ዕለት 3 እስካብ 19 ዘለዋ መዓልትታት እየን ጥንሲ ዘይክትሕዘሉ ትኽእለሉ መዓልትታት እየን ማለት እዩ። 3 መዓልቲ ጸኒሑ ዝኸይድ እንተኾይኑ ኸ ዕለት 1ን 2ን 3 እንታይ ኣሎ ማለት እዩ? ዝወርሓዊ ጽግያት ኣለዎ ማለት እዩ። ስለዚ ካብ ዕለት 4 ጀሚሩ እስካብ 19 ዘሎ መዓልቲ ኸ እንታይ እዩ? ጥንሲ ዘይክፍጠረሉ ዝኽእለሉ መዓልትታት እየን ማለት እዩ። ናይ ሎማዓንቲ መደብና ነዚ ይመስል ነይሩ። ሓሳብ ርኢቶኹም ብኮሜንት ሴክሽን ግለጹልና። ነዚ ቻነል እዚ ሓደሽቲ ዝኾንኩም ሰባት ሰብስክራይብ ግበርዎ፣ ላይክ ሼር ሰብስክራይብ ምግባር እውን ከይትርስዑ። ሰላምን ጥዕናን ንኹላትና ይኹን። ይቕኒለይ።